ኣሕዋተይ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ እዚ ዝተፈጸመ ሎሚ እኮ እየ ሰሚዐዮ፣ ጽቡቅ ገይረ ከማን ኣይሰማዕኹን። ሓንቲ ቪድዮ ኣጋጣሚ ውልዕ ከብላ እዚኣ ቲክቶክ ናቱ መጽያትኒ ኣጥፊኤያ፣ ክጻወሮ ኣይከኣልኩን ንኮ ምድሪ። ድሕሪኡ ከማን ኣይፈተሽክዎን ቲክቶክ ድዩ ወይ ዝኾነ ዩቱብ። ብሓጺሩ ግን ሰሚዐ ኣለኹ ብድብድቡ እንታይ ከም ዝተፈጸመ። ብጣዕሚ ብጣዕሚ ሓዚነ። ቀጻሊ ከምዚ ክንሰምዕ ከለና ከም ሕብረተሰብ ዓቢ ተራ እዩ ዝጻወት ኣብ ኩላትና። ከምዚ ጸቕጢ ይገብረልና ማለት እዩ። ጓሂ፣ ኩሉ ናብ ምንታይ ኢና ንጓዓዝ ዘለና፣ እንታይ ኢና ኮይንና ዘለና፣ ብዙሕ ሕቶታት እዩ ዝመጻና። ግን እንታይ ክንገብር ኣለና ኸ? ከመይ ጌርናስኒ ከምዚኢታት ከይህሉ ወይ ክቕንስ እንታይ ክንገብር ኣለና ከም ሕብረተሰብ ኢልናስኒ መፍትሒ ክንረኽበሉ ኣለና በሃሊት እየ ኣነ። እቲ ጠንቂ ኸ እንታይ እዩ? እቲ ጠንቂ ንዓይ ብድብድቡ ክብለኩም ናተይ ማለት እዩ። ኣብ ዝተፈላለየ ቪድዮ ዝተፈላለየ ኣርእስቲ ወይ ነጥብታት ገሊጸ እንድየ ናይዚ ከምዚኢታት፣ ግን ንዓይ ከምዚ ዝርድኣኒ እቲ ሰብ ቀዳማይ ነገር ክሳብ ከምኡ ክበጽሕ ከሎ ኣብ ቅድሚኡስኒ ክንደይ ምልክታት ኣለዎ። ሃንደበት ኣይኮነን ሰብ ዝኾነ ከምዚኢታት ዝፍጽም። ሓደ፣ ካልኣይ ነገር ከኣ እቲ ጥዕና እንድሕር ዘይብልና ከኣ ክንቅበሎ ኣለና። ኖርማል እዩ ከኣ። ኣብዚ እዋን እዚ ብዙሕ ሰብ እዩ፣ ያ ስትሬስ ዘለዎ፣ ብሰንኪ ስትሬስ ከማን ናብ ካልእ ይድህብ ማለት እዩ። እዚ ከኣ ዘሕፍረካ ነገር ኣይኮነን። ናብ ዲፕሬሽን ድዩ ወይ ዝተፈላለየ ጠንቅታት ከምጻልካ ክእል እዩ። እቲ ኩነታት ናይ ህይወትካ ወይ ናይ ዝሓለፈ ህይወትካ ናይ ትራውማ ድዩ። ስለዚ ስኒ ወላ ሓደ ከምኡ እንድሕር ኣለና ክንቅበሎ ኣለና። እቲኣ ቀዳመይቲ ክንቅበሎ፣ ካልኣይ ግን ከኣ ቅድሚ ምቕባልና ከኣ እቲ ምልክታት ክንርድኣና ኣለዎ። ከም ወዲ ሰብ እስከ እንታይ ይኸውን ኣለኹ? ብርከ ኣነ ከምዚ ዝርድኣኒ እቲ ኣፍልጦ ዝያዳ እቲ ሰብ እንተዝህልዎ ዝያዳ ከማን ዝኾነ ነገር ባዕሉ ምስ ተበገሰሉ ይብል ኣነ። ከምኡ ኮይኑ ይስምዓኒ። እቲ ኣፍልጦ ዘይምህላውና ከምኡ ክትከውን ከለኻ ሽዕኡ ኣፍልጦ እንድሕር ዘይብልካ ዝያዳ ፍርሒ የሕድረልካ እዩ መሊሱ እቲ ዘጓንፈካ፣ ብርከ ብዝተፈላለየ ምልክት እንድዩ ዘርእየካ። ስለዚ ከም ሕብረተሰብ ከምኡታት ኣርእስቲ ብዝያዳ እንተንዛረብ፣ ከመይ ጌርና እንታይ እንተገበርና ከም ማሕበር ዲና ወይ ከም ሕብረተሰብ፣ እዚ ኩሉ ዲስካሽን ኣብ ቲክቶክ ድዩ ኣብ ዝኾነ ቀጻሊ እቲ ዘለና ጸገማት መፍትሒ እንተንረኽበሉ ኣነ ያ ዌልካም ምስ በልክዎ ማለት እዩ። ካብ ኩሉ ከኣኒ ብርከ ኣብ ሕብረተሰብና እንድሕር ኣስተብሂልና ባዕልኹም ነብስኹም ፈትሽዋ። ሓደ ሰብ እንድሕር ከምኡ ኣድሂቡ ደንጉ እዩ ዝርድኣና። ብርከ ቀጻሊ ትረኽቦ እንትኸውን ነቲ ሰብ፣ በይኑ ይቕመጥ ይኸውን ወይ፣ እስኻ ንባዕልኻ ምስኡ ከለኻ ከማን ኣይርድኣካን ይኸውን። ብርከ እቲ ምልክታት ኣይትፈልጦን ኢኻ ክተርድኦ ከማን። ሕጂ እንታይ ኢና ንብል? መብዛሕትኡ ግዜ ሕክምና የድልየካ እዩ ኢና ንብሎም። ሕክምና የድልየካ እዩ። ሓደ ናበየናይ ሕክምና ክኸይድ ብዙሕ ግዜ ኣይፈልጥዎን እዮም። ካልኣይ ነገር የሕፍሮም እዩ። እንታይ ኢለ እየ እሞ ከረድኦም? ንባዕሉ ዘይፈለጠ፣ ንባዕሉ ዘይተረድኦ እንታይ ከም ዝኾነ እዚ ጠንቂ ኮይኑ ይስምዓኒ። እቲ ቤሲክ ኣብ ጸዓዱ ሕጂ ይፈልጥዎ እዮም። ኦ፣ እዚ ምልክት ናብ ከምዚ እዩ፣ እዚ ምልክት ብሰንኪ ከምዚ ኢሎም ባዕሎም ከማን ሪሰርች ገይሮም ንነብሶም ክሕግዝዋ ይኽእሉ እዮም። ድማ ብዙሕ ግዜ ብእዋኑ እንድሕር ኣለሊኻዮ ከኣ ብቐሊሉ ነብስኻ ባዕልኻ ክትሕግዛ ትኽእል ኢኻ። ብቐሊሉ። እቲ ኣባና ዘሎ ግን ስለ ዘይርድኣና እንታይ ንኸውን ከም ዘለና፣ ኣይንብገሰሉን ኢና ኮይኑ ይስምዓኒ። እቲ ኣብ ጥቓና ዘሎ ሰብ ከማን እኹል ኣፍልጦ ብዙሕ ግዜ የብሉን። እንተሃልይዎ ከኣ ስክፍታ ኣለዎ ክዛረብ ነቲ ሰብ። ነጻ ኮንካ ክትዛረብ ኣይትኽእልን ኢኻ። ኣብቲ ሕብረተሰብና ከምዚ፣ ያ፣ ፍቑድ፣ ከምዚ ታቡ ዓይነት እዩ። ታቡ እቲ ኣርእስትስኒ ክትዛረበሉ ከቢድ እዩ። ነቲ ሰብ ከምዚ ኮንካ ኣለኻ፣ ከምዚ ግበር ገለ ክትብሎ። ወይ ድማ ከማን ምኽሪ ከማን ኣይህልወካ። ናበይ ክኸይድ፣ እንታይ ክገብር ኣለዎ፣ እንታይ ክቕይር ኣለዎ ኣብ ህይወቱ፣ እንታይ ጽልዋ ይገብረሉ ኣሎ፣ እንታይ እንተገበረ ይሓይሽ። ኦልሬዲ ኣብ ኣመጋግባ እዩ ዝጅምር። ኦልሬዲ ኣብ ትንቀሳቐስ ኣለኻ ዲኻ ኣይትንቀሳቐስን ይጅምር እዩ። ብእውነት ማለተይስኒ እንድሕር ከምኡ ሳይኮሎጂካሊ ሓሚምካ ጎይኻ ኩሉ ክትሓውይኻ ማለት ኣይኮነን። እቲ ላይፍ ስታይል ንባዕሉ ግን ዓቢ ተራ እዩ ዝፃወት። እንታይ ኢኻ ትበልዕ፣ ትንቀሳቐስ ዲኻ ወይ ኮፍ ኢልካ ዲኻ ትውዕል፣ ሙሉእ መዓልቲ ደቂስካ ለይቲ ጥራይ ዲኻ ትወፅእ፣ እዚ ኩሉ ተራ ይፃወት እዩ ኣብ ሓንጎልና ማለት እዩ። ብእዋንካ ምድቃስ ዓቢ ተራ ይፃወት እዩ። ብንግህኡ ተሲእኻ ከዓ ናብ ደገ ምንቅስቃስ፣ ኣብ ውሽጢ ጥራይ ዘይምህላው ማለትስ ስራሕ ከይደ እሞ ተኺለ ገዛየ በቃ ድሕሪኡ ኣይወፅን እየ ወይ ድማ ጭራሽ ከይወፃኹ እየ ዝውዕል፣ ለይቲ ምድሪ ጥራይ ዝወፅእ። ከምኡ ላይፍ ስታይል ዘለዎም ኣለዉ። ቀትሪ ይድቅሱ፣ ናይ ምሸት ይወፁ። እዚ ንባዕሉ ናብ ዲፕሬሽን ከድህበካ ክእል እዩ። እዚ ሲምፕል እዩ፣ ወላ ሓደ ከቢድ ነገር ኣይኮነን፣ ግን ክሳብ ዓቢ ተራ ክፃወት ይኽእል እዩ። ቫይታሚን ዲ ጉድለት ንባዕሉ እሱኢታት ከማን ዓቢ ተራ ይፃወት እዩ። ሙሉእ ክረምቲ ቫይታሚን ዲ ድሕር ዘይወሰድካ ክሳብ ሕጂ ናትካ ቫይታሚን ዲ ታሕቲ ኣሎ። እዚ ንባዕሉ ዓቢ ፅልዋ ይገብረልካ እዩ። ስለዚ እቲ ሲምፕል ዝኾነ ስኒ እንድሕር ተኸታቲልናዮ፣ ኣነ ከም ዝርድኣኒ ቀጻሊ ከዓ ኣነ ሕጂ ኣብዚ ክንደይ ቪድዮ ናይ ቫይታሚን ዲ ይዛረብ፣ ብርክ ዓቢ ተራ ስለና ኣብ ሓንጎልና ዝፃወት። ድማ ሓኪም ኣይኮንኩን ኣነ፣ ግን ይብለኩም ኣለኹ፣ ይዛረበሉ ኣለኹ። ነብሲ ወከፍ ጻዕዳ ይፈልጦ እዩ እዚ። ንሕና ኣብቲ ሕብረተሰብና ግን ከምዚ ኣቃሊልና ንሪኦ፣ እቲ መግቢ ድዩ ወይ ዝኾነ ከምዚ ኢታት ክትብል ከለኻ እቲ ሰብና ከምዚ ሲሪየስ ኣይወስዶን እዩ። ፈትንዎ እንዶኒ፣ ፈትንዎ። እቲ ላይፍ ስታይል ምቕያር ጥራይ ንባዕሉ ከማን ብቐሊሉ። ከምኡ ከዓ ካልእ ክንደይ ሓገዝ ኣሎ ማለት እዩ። ክትገብሮ ትኽእል ወይ ክትወስዶ ትኽእል። ቅድሚ ሕጂ ኣብዚ TCM ኣምፅያ ነይረ። ራይኪ ንኣብነት፣ ራይኪ፣ እቲኣ ራይኪ ትበሃል ናይ TCM ረኣይዋ መሊስኩም። እዚ እንታይ ዝበሃል፣ ፒልሰ፣ ያ ሃይሉንግስ ፒልሰ እዩ ዝበሃል ብጀርመን። ዕንጥሾ ብትግርኛ መስለኒ። ሶ ኣብኡ ረኣይዋ እሞኒ፣ ፈትሽዎ። እሱ ኸማን፣ ክስታይ እዩ፣ እዚ ሳፕሊመንት እዩ፣ ከኒና ኣይኮነን፣ ከኒና ኣይኮነን። ሬሲፒ ኣይድልየካን እዩ። ከም ምግቢ እዩ ዝቁፀር ክትብሎ ትኽእል ኢኻ። ግን ዓቢ ተራ ይፃወት እዩ። ኣብ ድቃስካ ድዩ፣ ኣብ፣ እንታይ ዝበሃል፣ ብርከት ድቃስ ጥዑይ እንድሕር ኣለካ፣ ድቃስካ እንድሕር ተዘናቢሉ ኣሎ፣ ሓደ ካብቲ ዓቢ ምልክት እዩ። ለይቲ ደቂስካ ከም ዘይደቀስካ እንድሕር ትስምዓካ ኮይኑ፣ ወይ ድማ፣ ጭራሽ ድቃስ ይኣብየካ እንድሕር ኮይኑ፣ ከማን፣ ንኽትድቅስኒ፣ ግዜ ይወስደልካ። ማለት ስኒ ዓራት ምስ ሓለፍካ ነዊሕ ግዜ እንድሕር ወሲድልካ፣ እዚ ንባዕሉ ዓቢ ተራ ይፃወት እዩ። እዚ ንኣብነት ማለት እዩ። ተረዲእኹምኒ? እዚኢታት ክትከታተሎ ክትፍትን ኣለካ። ከምኡ እንድሕር ብእዋኑ ኣስተኻኺልካዮ፣ ከመይ ከም ተስተኻኽሎ ንባዕሉ ኣነ ክንደይ ቪድዮ ሰሪሐ ኣለኹ። ብቐሊሉ እንታይ እንታይ ክትወስድ ከም ትኽእል፣ ኣብ ምግቢ ድዩ እንታይ ክትገብር ከም ትኽእል፣ ናይ ግድን ከኒና ገለ ምውሳድ ኣይኮነን። እቲ ላይፍ ስታይል ንባዕሉ እንድሕር ቀይርካዮ፣ ብዘይ ዝኾነ ሳፕሊመንት ከማን ክትዕወት ትኽእል ትኸውን ኢኻ። እቲ ቫይታሚን ዲ ግን ናይ ግድን እዩ፣ ኣብ ክረምቲ እንድሕር ኮይን ኣለና። ተረዲኹምኒ? ከኒና እንድሕር ዘይትፈቱ ኣለኻ ከማን ወይ ዘይወሓጠልካ እንድሕር ኮይኑ፣ እቲ ጥብጥብ ዝብል ትወስዶ ትኽእል ኢኻ፣ ንኣብነት። ተረዲኹምኒ? ስለዚ፣ I don't know፣ ሳውና ንባዕሉ፣ ሳውና ሕጂ ነብሲ ወከፍ ንኩሉ፣ ንብዙሕ ነገር፣ ንኢሙን ሲስተም ናትካ፣ ንድቃስካ ድዩ፣ ዲፕሬሽን ንባዕሉ የቃልሎ እዩ ዝበሃል፣ ይፈኽሰካ እዩ ድሕሪኡ። እቲ ማይ ውዑይ፣ ማይ ዝሑል ምትሕጻብ ንባዕሉ ዓቢ ተራ ይጻወት እዩ። ተረዲኹምኒ? እዚ ሕጂ ፎኪስ ነገር እዩ፣ ቀሊሉ ማንም ሰብ፣ ያ፣ እቲ ነገር እንታይ እዩ ኣሕዋተይ? ዝተፈላለየ ኣገባብ እዩ ዘሎ። ዝኾነ ጸገም ክህልወካ ከሎ ባዕልኻ ክትፈትሖ ኸማን ተኽእሎ ኣሎ፣ ብእዋኑ እንድሕር ኣለሊኻዮ። ዶንጊኻ እንድሕር ኣለሊኻዮ፣ ኦፍ ኮርስ ከቢድ እዩ፣ ይኸብድ ዝያዳ ማለት እዩ። ግን መብዛሕትኡ ግዜ እንድሕር ተበጊስካሉ ቀልጢፍካ ቅያር ክትርኢ ትኽእል ኢኻ። ካብ ኩሉ ብእዋኑ እንድሕር ኮይኑ ድማ ከዓኒ እንድሕር ኣሚንካሉ እቲ ጉዳያት ትገብሮ፣ ትፍትኖ፣ እስከ ነፃ ኮንካ ከምዚ ምሽ ኣለኩም ተቐቢልካዮ። ብርካ ኣብ ሕብረተሰብና ኸ እንታይ የስተብህል? ክላእ እዚ ደኣ እንታይ? ክላእ ከይፈትንዎ፣ ከይረኣይዎ፣ ከይፈተሽዎ። እዚ ኸዓ ጌጋ እዩ። ተረዲኹምኒ? ኣነ ሕጂ ሳፕሊመንት፣ ዝኾነ ሳፕሊመንት ዝበለኩም ሰብ ውሰዱ ኸዓ ኣይብልኒ። ዝኾነ ኣነ ድየ ዝብለኩም፣ ካልእ ሰብ ድዩ ዝብለኩም፣ ፈትሽዎ። ሓኪም ኣይኮንኩን። ግን እንዳ ሓኪም ኬድካ ኸማን ጋራንቲ የብልካን ኣብዚ እዋን እዚ ኣሕዋተይ። ሓኪም ጥራዩ ከምዚ ክብል ዝፍቀደሉ ዝብሉ ኸዓ ኣለዉ ኣሕዋትና። ብኣሞይ ከማን ሓደ ሓውና ከምኡ ይብል ነይሩ፣ ከመይ ጌርኩም ኢኹም እዚ ውሰድ፣ እዚ ግበር፣ እዚ ፍጠር፣ ሓኪም ዘይኮንካ ስለምንታይ ከምኡ ትብሉ? ብብዝሒ ስኒ ኩሉ ሰብ ነርስ ኮይኑ ገለገለ ኢሉ። ኣብ ገሊኡ ሓቁ እንድዩ፣ ክትጥንቀቕ ኣለካ። ግን ኣኪደ ክብለኩም፣ ኣብዚ እዋን እዚ ቀዳምነት ሓላፍነት ዘለካ ንስኻ ኢኻ ብዛዕባ ነብስኻ። ሓደ፣ እስኻ ከኣ ኢኻ ሓኪም ናይ ነብስኻ። እዚ ከኣ ሎሚ ኣይኮነን። ቀደም እዚኦም ናይ ግሪኽ፣ በዓል ሶክራተስ ከምኡ ዝበሉ እዮም። ሓቆም ከኣ እዮም። ብርከ እስኻ ኢኻ ትፈልጣ ነብስኻ ብዝያዳ። ተረዲእኹምኒ? ሓኪም እንድሕር ከይድካ ኣብዚ ሕቖይ ተኣሳቒኒ፣ እዚ ኮይነ ገለ እንድሕር ኢልካዮ፣ ዝኾነ ቃንዛ ኣለካ፣ ኢቡፕሮፌን እዚኣ ኣለዋ ሓደ ክልተ ሰለስተ ናይ ቃንዛ እሶም እዮም ዝህቡኻ። ካልእ ኣይፍትሹን እዮም። ኣስተብህሉ ባዕልኹም። ባዕልኹም እንታይ ሓኪም ሓጊዝኩም ክሳብ ሕጂ? ምስ ከድኩሞስ እንታይ ዓይነት ከኒና ሂቡኩም? ኣንቲቢዮቲካ ኣብ ዘየድልየካ ህበካ፣ መዓንጣኻ ዘበላሽዎ ወይ ጸላም ከብድኻ ዘበላሽዎ፣ እዚ ናይ መደንዘዚ ዶ፣ ናይ ስቓይ ኢሎም። ስለዚ ኣነ ንሓኪም፣ ኣነ ኣዛዊረ እየ ዝሪኦ። ሓኪም ማለት፣ ኦፍ ኮርስ፣ ክንደይ ጥዑያት ኣለዉ። ኣብ ገሊኡ ሕማማት ከኣ ካልእ ኣማራጭ ከማን የብልካ ካብ ናብኦም ንምኽያድ። ዝኾነ ይኹን ግን እስኻ ከማን ክትፍትሾ ኣለካ። እንታይ እዮም ዝህቡኻ ዘለዉ? እሳ ዝሃቡኻ ኸኒ ካልእ ኣልተርናቲቭ ኣሎ ድዩ? ኣልተርናቲቭ ማለት ብጀካ እዚኣ ከኒናስ ብኻልእ ዶ ክሓዊ ምኸኣልኩ ኢልካ ከማን ቅድሚ ምውሳድካ እቲኣ ከኒና ክትፍትሾ ክትፍትን ኣለካ። በሃሊት እየ ኣነ። ብናተይ ዝኸይድ ዘለኹ ሕጂ እያ። ስለዚ፣ ኣብኡ ኸዓ ኣብ ካልእ ቪድዮታት ክንደይ ኢለኩም ኣለኹ። እዚኣ ቪድዮ መናውሒ ከይኸውን። ግን እቲ ሕክምና ኸዓ ዝተፈላለየ ዓይነት ሕክምና እዩ ዘሎ። ናይ ባህላዊ ኣሎ፣ ናይ ሹል ሜዲሲን ኣሎ፣ እዚ ሆሊስቲክ ሜዲሲን ናይ ባህላዊ ኣነ ብዝያዳ ይኣምነሉ። ናይ ባህላዊ ክብለኩም ከለኹ ኸዓ ናይ ክንደይ ዓመታት ዝተፈተሸ ዝተመርመረ እዩ። ተረዲእኩምኒ? ስለዚ እዚ ከምዚኢታት ክብል ከለኹ ኣነ፣ ሓቂ ሓይሽ እኹል ኣብ ሰባት ርእየ ኣለኹ፣ ንባዕለይ ተመኪረ ኣለኹ፣ ንባዕለይ ከዓ ክንደይ ሓካይም ተላልየ ኣለኹ። ሓኪም ሓደ ምስቲኦም ፋርማ ኢንዳስትሪ እዮም ዝሰርሑ። ተረዲእኩምኒ? እቲ ሲስተም ኣይተረድኣኩምን ኣሎ። ሓኪም ኢልካ ጥራይ ስለ ዘበለካ ጥራይ ኮንካን ትወስዶ። ዝኾነ ክትምርምሮ ኣለካ። ኣነ ድየ ዝብለካ ዘለኹ፣ ሓኪም ድዩ ዝብለካ ዘሎ? እሱ እዩ እቲ ጉዳይ ዘሎ ኣብዚ እዋን እዚ። ተረዲእኩምኒ? እዚ ከዓ ክርድኣና ኣለዎ። ሓኪም እዚ ኩሉ ክታበት ረኣይዎ። ስለምንታይ ክንድዚ ክታበት ይፍጠር ኣሎ? ስለምንታይ እዚ ውሰዱ፣ እዚ ፍጠሩ፣ እዚ ግበሩ ይብሉና ኣለዉ? ድሕሪኡ ኸነ ክንደይ ሳዕቤን ኣምፅኡ ኣሎ ዶ? ሓቀይ? እቲ ካልእ ከኒናታት ከ ክንደይ ሳዕቤን የምፅእ ኣሎ? ሓቀይ? ኣብ ካልእ ቪድዮታት ገሊፀ ኣለኹ። ምድግጋም ከይኸውን ኣንጻር ሓካይም ከዓ ከይስማዓኩም ኣይኮንኩን። ኦፍ ኮርስ ኖት። ያ፣ ሓኪም ከድሕነካ ይኽእል እዩ። ኦፍ ኮርስ፣ ካብ ከቢድ ሕማማት ክንደይ፣ ግን ብሓፈሻዊ ሓላፍነት ኣባኻ እዩ። እስኻ ኸማን እንታይ በርከ እስኻ ኢኻ ትስከሞ ጽባሕ ንኮ። እቲ ሓኪም ኣይኮን ዝስከመልካ እቲ ከኒናታት እንድሕር ወሲድካ። ተረዲእኩምኒ? ካብ ከምኡ ከዓ ኣብ ከምኡ ኣየብጽሓና ኢኻ ክትብል ትኽእል ጥራይ። ጥዕና ልዕሊ ኩሉ እዩ። ናይ እምሮ ከዓኒ ብከኒና ዝፍታሕ ኣይኮነን። እቲ ከኒና ናይ እምሮ እንታይ ዝገብረካ? የዝሕለካ፣ የደንዝዘካ፣ ወይ ዘየደቅሰካ፣ ምስኡ ገሊኡ ወልፊ የትሕዘካ። ፈትሽዎ ባዕልኹም በጃኹም። ኣብዚ ዩቲዩብ ክንደይ ዓበይቲ ንፉዓት ሓካይም ኣብ ሳይካትሪ ዝሰርሑ ዝነበሩ ብእንግሊዝ ይኹን እምበር ቀስ ኢልኩም ስምዕዎ ወይ ኣንዳ እዚ ሳብታይትል ጌርኩም ረኣይዎ። ክንደይ ቪድዮ ክሰርሓልኩም ምኸኣልኩ ነይረ። እሳቶም ዝብልዎ እቲ ከኒናታት ብብዝሒ ሳብስክራይብ ዝገብርዎ። ኣብኡ ግን ኣየብጽሓና። ኣብኡ ከይበጻሕና እቲ ላይፍ ስታይል ክንቅይሮ ኣለና። ፕሊዝ። እዚ ሬድ ቡል ንባዕሉ ብብዝሒ ንብሰትዮ ኢና ንሕና ኣብ መንእሰያትና። ዓቢ ጌጋ እዩ። ንሓንጎልካ ጽቡቕ ኣይኮነን ኣሕዋተይ። ሬድ ቡል ንሓንጎልካ ጽቡቕ ኣይኮነን። ንኮንሰንትሬሽን ድዩ፣ ንድቃስካ ድዩ፣ ንገለ ድዩ፣ ንብዙሕ ነገር፣ ንዕጽምትኻ ድዩ፣ ኣብ ክንደይ ቪድዮ ገሊጸ ኣለኹ እዚ ኸማን። ስለዚ የሕዋተይ ኣዛዊርና ክንሪኦ ኣለና ኩሉ። እንድሕር ገለ ኮይንና ከዓ ከሕፍረና የብሉን። ምልክት ከዓ ነለልዮ። እንድሕር እቲ ምልክት ዘይተረዳእካ ከዓ ሪሰርች ክትገብር ፈትን ወይ ሕተት ኢኻ። ተረዲእኩምኒ? ድማ ርግጸኛ እየ እቲ ነብስና ከዓ እንታይ ኣለዎ፣ ናይ ሓንጎልና ካብ ብሕልፊ፣ ፕላስቲሲቲ ዝበሃል ኣሎ። ተረዲእኩምኒ? እቲ ሓንጎልና ከም ዝመገብካዮ ቀልጢፉ እዩ ዝቕየር። እንድሕር ሩፍታ ሂብካዮ፣ ሰላም ሂብካዮ፣ ኣተሓሳስባኻ ኣብ ገሊኡ ኣተሓሳስባኻ ጥራይ ክትቅይሮ ኣለካ። ምናልባት ብዛዕባ ሓደ ጉዳይ ትጭነቕ ኣለኻ፣ ዓቢ ነገር ዘይኮነ፣ ተረዲእካኒ? ንዓኻ ጥራይ ዓቢ መሲልካ ኣሎ። ምስ ሰብ ክትዛረብ ኣለካ። ምስ ሰብ ትኣምኖ ክትዛረብ ፈትን፣ ዘማኽረካ ፈትን። ተረዲእኩምኒ? ኣዛውሮ ከኣኒ። ኩሉ ከኣኒ ዝኾነ ሽግር እንድሕር ኣለና ከኣ ሓላፊ ከም ዝኾነ ንፍለጦ። ንግዚኡ ክንጽመም ከም ዘለና ንፍለጦ። መፍትሒ ከም ንረኽበሉ ክንኣምን ኣለና። እቲ ማይንድሴት ንባዕሉ ዓቢ ተራ እዩ ዝጻወት። ኖ፣ ኖ፣ ኣነ ምስጢረይ ኣብዚኣ ከብደይ ጥራያ ገለ እንድሕር ኢልካ ግን፣ ኦፍ ኮርስ፣ በይንኻ ሳምታይምስ እንድሕር ኣተንፊስካዮ ከማን ጽቡቕ እዩ። ንኸምኡ ሕጂ ኣነ ይድግፎ እየ፣ ናብ ከምኡ ቴራፒ ክትከዱ። ኣብ ክንዲ ከኒና ኣነ ከምኡታት ይድግፎ። ተረዲእኩምኒ? ናይ ሙዚክ ቴራፒ ኣሎ፣ ናይ ብዙሕ ቴራፒ ኣሎ፣ ዝተፈላለየ ዓይነት ቴራፒ ኣሎ። ብዘይ ከኒና ፈትሽዎ እንዶ፣ እንታይ እንታይ ዓይነት ቴራፒ ኣሎ ኢልኩም። ቅድሚ ሕጂ ኣምጺኤልኩም ነይረ፣ ኣብ ገሊኡ ገሊጸዮ ኣለኹ። እንታይ ዓይነት ሓካይም ኣለዉ? ዝተፈላለየ ሕክምና እዩ ዘሎ፣ ተረዲእኩምኒ? ስለዚ ኣሕዋተይ፣ ፕሊዝ፣ ኣነ እንታይ ክሓተኩም ዝደሊ፣ እስከ ንስኻትኩም እንታይ ሓሳብ ኣለኩም ንገሩኒ። ከመይ ጌርና ክንፈትሖ ንኽእል? Ich bin so traurig። ብጣዕሚ ሓዚነ፣ ብጣዕሚ ሓዚነኒ። እዚ ዝኾነ ከምዚ ክሰምዕ ከለኹ ኣነ ብእውነት ክሰምዖ ኣይከኣልኩን ክሳብ ሕጂ ብደንቢ ከማን እንታይ እንታይ ተፈጺሙ፣ በርከ ክጻወሮ ኣይከኣልኩን። ኣብዚ ቀረባ ግዜ እኹል ሰሚዕና ኣለና፣ ቀጻሊና ከኣ ገለ ንሰምዕ ዘለና። እቲ ጠንቂ ክንፈትሖ ክንፍትን ኣለና። ጠንቂ ኣለዎ ዝኾነ ነገር። ተረዲእኩምኒ? ኮሎ ገና ከኣ ክነስተብህል ኣለና። እቲ ሰብ ምሳና ዘሎ ሰብ ከኣ ከምኡ እንድሕር ርኢናሉ ክንጥንቀቕ ኣለና ሞር። ተረዲእኩምኒ? ሰብኣይን ሰበይትን እንድሕር ኮንካ ንኣብነት እያ። እንድሕር ከምኡ ኣስተብሂልክሉ ምስኡ ክትደፋፈሪ የብልክን። You have to be careful ንህይወትኪ ኢልኪ። ተረዲእኩምኒ? መፍትሒ ከኣ ክትረኽቢ ኣለኪ። I mean, I don't know፣ ክትረዳድኡ ዲኹም፣ ክትፈታትሑ ዲኹም፣ whatever፣ መፍትሒ ክትረኽቡ ኣለኩም። እሱ ኸኣ ሓገዝ ከም ዝረክብ ክገብር ኣለዎ። ፕሊዝ፣ I don't know፣ እንድዒ ጸጽቡቕ የስምዓና ካብ ብሕጂ እምበር፣ I don't know፣ ነቲ ሕብረተሰብ ንባዕሉ ከማን ብጣዕሚ ከቢድ እዩ ጸጸኒሕካ ከምዚ ክትሰምዕ። እንታይ እሞ ክብለኩም እየ ብዛዕባኡ፣ I don't know። It's, I don't know፣ ከምዚ፣ ያ፣ እንታይ ዝበሃል፣ zerstörerisch፣ እዚ devastating። ያ፣ ቃል ከማን ጠፊእኒ። በቃ ሕምሽሽ እዩ ዘብለካ፣ ሕምሽሽ እዩ ዘብለካ ከምዚ ዜናታት። Anyway፣ ኣይረኣኹዎን። ብሕጂ ከማን እንድዒ ሓይሊ እንተለኒ ክሪኦ ክፍትን እየ፣ ግን እቲ ቁሩብ ዝሰማዕኹዎ ጥራይ ከማን ኣኺልኒ። ጫፉ ዝሰማዕኹዎ ማለት እዩ። መወዳእታ ከኣኒ ኣስተብሂልኩም ዶኒ፣ እዚ ከኣ ጥንቁልና ኣይኮነን። ረኣይዎ። እዚ ሕጂ ንኣብነት ገሊኡ ሰብ ኣይኣምነሉን እዩ። ብሕልፊ እዚኦም ሳይንቲስት ገለ ጥራይ ዝኣምኑ፣ ገሊኦም ኣይኣምኑሉን እዮም። ግን ኣነ ይኣምነሉ እየ። ክንደይ ሰብ ካልኦት ከኣ ይኣምኑሉ እዮም። ክንደይ ባህልታት ከም በዓል ናይ ቻይና፣ ናይ ህንዲ፣ ናይ ኣፍሪቃ፣ ናይ ክንደይ ናይ ኣሽሓት ዓመት ዝከታተልዎ፣ ጸዓዱ ከማን ብዙሓት ይኣምኑሉ እዮም። እዚኣ ወርሒ ክትመልእ ኮላ ከኣ ጠባይና ይረቅቕ እዩ፣ ይቀያየር እዩ። ኣብ ገሊኡ ሰብ ዝያዳ፣ ኣብ ገሊኡ ሰብ ከኣ ጎደሎ። ኣነ ንባዕለይ መብዝሕ ግዜ ኣብቲ ግዜ እቲ ድቃስ ይኣብየኒ፣ ሳምታይምስ፣ ኩሉ ግዜ ኣይኮነን፣ ሳምታይምስ። ወይ ድማ ለይቲ ይትስእ። ተረዲእኩምኒ? ሎሚ ለይቲ ከማን ተሲአ ማለት እዩ። መብዛሕትኡ ግዜ ወርሒ ክትመልእ ኮላ ኣብ ክንዲ ክሳብ ንግሆ ዝድቅስ እቲኣ ለይቲ ይትስእ። ፕርከ እቲ ኤነርጂ ዘሎ ኣብቲ ኣትሞስፌር፣ ኣብቲ ዓለም ይቀያየር እዩ። ተረዲእኩምኒ? ንሕና ከኣኒ ኤነርጂ ኢና ንባዕልና። ኩላትና everything is out of energy፣ ብኤነርጂ እዩ ኩሉ። ተረዲእኩምኒ? እዚ ከኣኒ ንሪኦ ኣለና ከኣ። መብዛሕትኡ ግዜ ኣብ ከምዚ ወርሒ ክትመልእ ኮላ ባእስታት ይብርትዕ፣ ሰብ ይርበሽ ብውሽጡ፣ ሰብ ቀልጢፉ ይሓርቕ፣ ሰብ ኣስተብህሉ ኣብቲ ከባቢኹም። ብሕልፊ ሰባት ጽቡቕ ዘየለዉ ከኣ መሊሱ ይገዶም። ከማን ኣብ ገሊኡ ሰብ ከኣ ሕጉስ እንድሕር ኣለኻ ኣብ ወርሒ ክትመልእ ከላ ከማን ሞር እቲ ኤነርጂ ኣብ ነብስኻ ዘሎ ሞር ይብርትዕ ማለት እዩ። ኣስተብህሉ። ሓጎስ እንድሕር ብብዝሒ ኣለካ ከማን ኣብቲ ወርሒ ትበዝሓሉ፣ ትመልኣሉ ዝያዳ ክትሕጎስ ትኽእል ኢኻ። ብርከ ንሕና ንባዕልና 70 ካብ ሚእቲ ወይ 80 ካብ ሚእቲ ማይ ኢና፣ ተረዲእኩምኒ? ከም ሰባት፣ ሕጂ፣ I don't know፣ 60 ዲና? I'm not sure። Anyway፣ እቲ ምስቲ ነብስና ዘሎ ከኣኒ ምስቲ ወርሒ ከዓ ወርሒ ሕጂ ንኣብነት ስለምንታይ ማይ ኢለኩም፣ ባሕሪ ምሽ ይቀያየር እዩ። እዚ Ebbe und Flut ዝበሃል ኣሎ ብጀርመን። ወርሒ ምስ ወርሒ እዩ እሱ ከማን ዝተኣሳሰረ፣ ተረዲእኹምኒ? ስለዚ እቲ ናትና ነብሲ ከዓ ልክዕ ከምኡ ኮኔክትድ ምስ ወርሒ እያ፣ ተረዲእኹምኒ? ሶ እዚ ክነስተብህለሉ ኣለና። ብትግርኛ ክረዳእኩም ቁሩብ ክብድ ዝበለ እዩ፣ ብዘየገድስ ግን ወርሒ ክትመልእ ከለና ሞር ኣስተብህሉ። እቲ ሰብ ጽቡቕ ዘየለ መሊሱ ይገዶ እዩ። ኣብ ከምኡ ግዜ ከዓ ክንጥንቀቕ ኣለና፣ ዝኾነ ባእሲ ከይፍጠር ወይ ዝኾነ ከቢድ ኣርእስትታት ዘይምዝራብ፣ ወይ ድማ ነናትካ መገዲ ምትሓዝ፣ ምስ ሰብ ብዙሕ ዘይምልኽኻፍ፣ ተረዲኹምኒ? ኣብቲ ግዜ እቲ ንኣብነት ኣልኮሆል ትሰትየሉ ከዓ፣ እዚ ኢታት ከማን ስታቲስቲክ ኣሎ፣ ኣልኮሆል ትሰትየሉ ሞር ኣብ ነብስኻ ሞር ብርቱዕ ይሰርሕ። ዝኾነ ነገር ንሓንጎልካ ዝትንክፎ ኣብቲ ግዜ ወርሒ ትመልኣሉ ከምኡ። ብሕልፊ ነቲኦም ሰባት ኦልሬዲ፣ ፎር ኤግዛምፕል፣ ባይፖላር ዝኾኑ ሰባት፣ ኣብኦም ሰባት ሕጂ ዝያዳ ወርሒ ክትመልእ ከላ ከዓ ከምኡ ስታቲስቲክስ ስለ ዝረኣኹ እየ ባይፖላር እዮ፣ ግን ኣብ ካልእ ሕማማት ከማን ናይ ሓንጎል ወይ ናይ ዝኾነ ፕሳይኮሎጂክ ሕማማት ዝተኣሳሰረ እዩ። እዚ ከዓ ኣስተብህሉ እስከ በጃኹም። እዚኣ ነጥቢ እዚኣ እንታይ ትብልዋ? ሓቂ ዶ ትብልዋ? ኣብ ገሊኡ ዓዲ፣ ኣብ በዓል እንግሊዝ፣ ኣብ ሊድስ ድዩ፣ ኣብ ገሊኡ ከተማታት፣ ኣብ ጀርመን ከማን ኣብ ገሊኡ ከተማታት፣ ኣብቲ ቀዳመ ሰንበት ወርሒ ክትመልኣሉ ኮላ ሞር ፖሊስ ከም ዝሰርሑ ገይሮም፣ ኤክስትራ ስኬጁል ገይሮሞ ፕላን ናቶም። ስለምንታይ? ብዙሕ ዝያዳ ሓደጋታት ናይ ማኪና ኣሎ፣ ሓደጋታት ኣብ መንጎ ሰባት ኣሎ፣ ሕርቕርቆታት ኣሎ፣ ዝያዳ ሰባት ይድውሉሎም ኣብ እንዳ ፖሊስ ስቴሽን። ተረዲኹምኒ? ኣብ ገሊኡ ኢንስቲትዩሽን ከምኡ ገይሮም ማለት እዩ፣ ይገርመኩም። እዚ ከዓኒ ገሊኦም ፕሳይካትሪስት ከማን ኣብ ፕሳይካትሪ ከምኡታት መርመራታት ስታቲስቲክ ኣሎ ብሓፂሩ። ሶ እዚ ኢታት ከዓ ኣነ ተራ ከም ዝፃወት ይሪኦ ኣለኹ ብቲ ሕብረተሰብና። ኩሉ ግዜ ወርሒ ክትመልእ ከላ ኢና ገለ ንሰምዕ። ኩሉ ግዜ ኣስተብህሉ። ኣብ ናትኩም ህይወት ከ ኣስተብህሉ። ተባኢስኩም ዶ ብቲ ወርሒ ክትመልእ ኣሎ ከላ? ዕለት ክንደይ ነይሩ? ወይ ሽዑ ዶ ሓሪቕኩም? ድቃስ ዶ ኣቢኩም? ዝኾነ ነገር ምሽ ኣለኩም፣ ኣስተብህሉ ኢኹም። እሺ? ኣብ ከምኡ ግዜ ክትወፅእ ከለኻ ከዓ ኣብ ብብዝሒ ዘሎ ሰብ ምጥንቃቕ ዝያዳ የድልየካ። I don't know፣ ኣነ እንድዒ ካብቲ ዘንበብክዎ፣ ካብቲ ዝሰማዕክዎ፣ ካብቲ ዝረኣኽዎ፣ ዝተተመከርኩሉ ክነግረኩም እየ ዝደሊ። እዚ ኸኒ ተመኪርኩም ዶኒ? ተኣምኑሉ ዶኒ? እንታይ ትብልዎ? እዚ ናይ ኤነርጂ ከዓ ሓቂ እዩ። ብሓፂሩ፣ ገሊኡ ሰብ ኣይኣምነሉን እየ ናይ ኤነርጂ ገለ ክብል ከሎ ወይ ጥንቁልና ገለ ክብል ከሎ ብጣዕሚ እየ ዝስንብድ ኣነ። እቲኦም ምሁራት ከዓ ከምኡ ክብሉ ከሎ፣ እዋ፣ እምበርከ ኣብዛ ዓለም ድዩ ዘሎ? እዚ ጆ ስፔንሳ ረኣይዎ እንዶ? ጆ ስፔንሳ ንባዕሉ ሓኪም እዩ፣ ዶክተር ናይ ሜዲሲን ድዩ ናይ ፕሳይኮሎጂ፣ I don't remember። ግን ካብቲኦም ዝዓበየ ብዛዕባ ኤነርጂ ኣብ ህይወትካ እንታይ ዓይነት ኤነርጂ ትስሕብ ኣለኻ፣ እንታይ ኤነርጂ ስኒ ከመይ እዩ ዝሰርሕ ኣብዛ ዓለም እዚ ኢሉ ቀጻሊ መዓት ቪድዮ ኣለዎ ብእንግሊዝ ማለት እዩ። ሓደ ካብቲኦም ፍሉጣት እዩ። ክንደይ ትምህርቲ ከዓኒ ኣብ ሙሉእ ዓለም ይህብ እዩ። ኣሽሓት ከፊልካ ኢኻ እቲ ትምህርቲ ትኣትዎ። ብዛዕባ ኤነርጂ ጥራይ ክምህረካ ትርእይዎ ኣለኹም። እዚ ንሕና እዚ ከምዚ ኣርእስቲ ከዓኒ ኣፍና እዚ ልብና ከፊትና ንስምዓዮ። ፕሊዝ፣ ዝኾነ ኣርእስቲ ወይ ንፈትሾ፣ ተረዲኹም? ነስተብህለሉ። ከምዚ ቀልጢፍና ዘይንፈልጦ ክንሰምዕ ከለና ክላእ ክላእ ገለ ኣይንበል ፕሊዝ። ያ፣ እዚኣ ኸዓ ብዙሕ ግዜ እንዲ ኣስተብሂለላ። ገለ ክተረድእ ከለኻ ሲሪየስ ኣይወስድዎን ኣሕዋትና። ግን እንድሕር ፈሊጥካ ኸዓ ሞር ንነብስኻ ክትሕግዞ ትኽእል ኢኻ። ዝኾነ ነገር ኣፍልጦ ንዓኻ እኳ እዩ። ንነብስኻ ቅድሚ ኩሉ ትሕግዝ፣ ንኻልእ ሰብ ከዓ ምናልባት ትሕግዝ ትኽእል። ተረዲኹምኒ? ፕሊዝ ኣሕዋተይ፣ ንገደስ ኢና። እንድሕር ገለ ኮይንካ ኣለኻ ከዓ ንድቃስ ኣቢካ ድዩ ወትኤቨር ሓገዝ ሕተት ኢኻ። ኩሉ ኣብ ኢድካ እዩ። ከም ዝገበርካ እዩ ከዓ። ጭንቀት ከዓኒ ዘሕፍር ኣይኮነን። ኦልሞስት ክንደይ ሚልዮን እዮም ኣብዛ ዓዲ ንኣብነት እያ። ክንደይ ካብ ዓመት ናብ ዓመት ከዓ እንዳበዝሑ እዮም ዝመፁ ዘለዉ ሰብ ጭንቀት ዘለዎ። ተረዲኹምኒ? እዚ ከዓኒ እቲ ኩነታት ናይቲ ላይፍ ስታይል ድዩ፣ ኩሉ እቲ ኩነታት ናይዚ ዓለም ድዩ ትሰምዖ፣ ኩሉ ተራ ይፃወት እዩ። እንታይ እንታይ ርኢኻ፣ እንታይ እንታይ ትርኢ ኣለኻ፣ እንታይ ንዓይንኻ ትምግቦ፣ ንእዝንኻ እንታይ ትምግቦ ኣለኻ መዓልታዊ፣ ኩሉ ተራ ይጻወት እዩ። ዘፍርሓካ ጥራይ ዲኻ ትሰምዕ ወይ ድማ ትምህርቲ ዲኻ ትቕልቦ ንሓንጎልካ? So we have to be careful። በጃኹም እዚኢታት ንገደሰሉ። ኣብ መጻኢ ከዓ ካልእ ከምጻልኩም ተስፋ ይገብር። ዝኾነ ሕቶ ዘለኩም ብዛዕባ እዚ ኣርእስቲ ሕደጉለይ። እቲ ዓቕመይ ክነግረኩም ደስ ይብለኒ። ካብ ኩሉ ሓገዝ እንድሕር ክኸውን ክኢሉ ደስ ይብለኒ። ሼር በልዎ ከዓ። እንድሕር ዝኾነ ኮንካ ናይ ሓንጎል ሓሚመ ኢልካ ከዓኒ ከም ተሓዊ ፍለጥ፣ ከም ተሓዊ ፍለጥ፣ ናይ ግዜያዊ ጉዳይ ምዃኑ ከዓ ፍለጥ። ከምቲ ዝኾነ ነገር ኣብ ነብስኻ ከማን ሕቆኻ ገለ ክትሓምም ትኽእል ወይ ርእስኻ፣ ከምኡ ከዓ ናይ ሓንጎል ኖርማል እዩ። እዚ ኖርማል ንርኣዮ እስከኒ። ከምኡ ከዓ ክትሕክሞ ትኽእል ኢኻ፣ ክትሕውዮ ትኽእል ኢኻ። እምበሺ ከማን ኣብ ኢድካ እዩ፣ ብቐሊሉ ባዕልኻ ከማን ክትሕውዮ ትኽእል ኢኻ። ስለዚ ዘሕፍር ኣይኮነን። እሺ፣ thank you። ተሰናይቱም ነርኩም። ጸጽቡቕ የስማዓና። ፕሊዝ ኩላትና ጸሎት ንግበር። Thank you። ባይ። መንግስተ ሰማይ ከዓ ይዋርሶም እዚኦም ሓደጋ ዝተፈጸሙ። ባይ።